ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንትህብዎ ደገፍ ብልቢ እንዳመስገንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ነዚ ቪድዮ ላይክ ክትህብዎ እንዳተላበኹ፣ ናብዛ ናይ ሎሚ መዓንቲ መበል 28 ክፋል ከመሓላልፈኩም። ኤስሮም ነቲ ነዳዲ መሓቢ ብናሕሪ ብዝረገጾ ናብቶም ተጠማጢሞም ናፍቆቶም ዘውጽኡ ዝነበሩ ፍቑራት ምስ ኣበለ፣ ኣብ ቋሓሰም ግዜ ዝረኣያ ሳሚ ንኤደን ሰው ኣቢሉ ናብቲ መንደቕ ብምግጫው ንሱ በጃ ክልቲኦም ንመስዋእቲ ቀረበ። ኤስሮም ሕርቃኑን ስምዒቱ ክቆጻጸሮ ስለ ዘይከኣለ፣ የእምሮ እንትርፎ ክፍኣት እምበር ንኻልእ ክሓስብ ፍቓደኛ ስለ ዘይኮነ ተጣዒሱ እኳ እልይ ክብል ኣይፈተነን። እንተ ከም ፈጣን ባቡር ትውንጨፍ ዝነበረት መኪና ግና ምስ ሰብነት ሳሚ ክትላተም ግዜ ኣይወሰደትን። ከምዛ ብርቱዕ ሃራማይ ኩዕሶ ቀሊዓ ርሒቓ ምስ ጓሓፈቱ፣ ኤስሮም ዝገበረ ገይሩ ደው ክብል ኣይተራእየን። ከም ኣበጋግስኡ ንክልቲኦም ክልክሞም ደልዩ፣ ዋላ እኳ ምስቲ መንደቕ ስለ ዝተጋጨወት ኤደን ተሓስያ እንተነበረት፣ ናታ ከይገደሻ ሳሚ ሓወይ ክትብል እያ ነቲ ገዛውቲ ክልተ ዝገበረቶ። መካለፈ ዘይሰኣኑ ፍቑራት ፍቕሮም ፈጺሞም ከጠዓዕሙ ኣይከኣሉን። በቃ ኣብ ኣደዳ ቃንዛ ጭንቀትን ደኣ ተሸሙ። ሳሚ ዝተረፈ የብሉን፣ ተሓማሺሹ ሓለዋቱ ኣጥፊኡ ነበረ። ኤደን ደም በዚ ናይ ጎኒ ግንባራ ትሽትሽ እንዳበለ ናብቲ ምስቲ መሬት ተመሳሲሉ ዝነበረ ሳሚ ብምካድ ኣብ ልዕሊ ኮይና፣ ኣታ ሳሚ ሓወይ እንታይ ክትረክብ? ኣታ ሳሚ ሓወይ ናተይ ንዓባ ንዓይ ረአ። ኣታ ሳሚ ሓወይ ንዓይ ዘይገብረለይ ነበረ። ኣሕ ኣታ ሓላል ፍጥረት፣ በጃኻ ካይጠልመኒ፣ በጃኻ ሳሚ ሓወይ። ኣሕ ኣታ ሰብ የለን ድዩ? ኣታ ርድኡኒ እንዳበለት ደም እንዳነብዐት ከላ፣ በየን መጺኦም ዘይተባህሉ ሰባት ነቲ ሕማቕ ትርኢቱ ኮይኑ ዝነበረ ግዳይ መኪና ሳሚ ኣንጠልጢሎም ብመኪና ምስና ኤደን ናብ ቀረባ ሆስፒታል ሒዞሞም ተወንጨፉ። ኤስሮም ከይሓሰቦ ድሌቱ ምስ ገበረ ክቐስን ኣይተራእየን። እንታይ ሰርሐ እንዳበለ መኪንኡ ሓቢኡ ኣጸጊዑ ምስ ነብሱ ባእሲ ጀመረ። ኣብ ዝኾነ ሰዓት ግዜ ዝኾነ ሰብ ንዝኾነ ነገር ብስምዒት ተደፋፊኡ ምስ ዝገብሮ፣ እመን ክሓድ እቲ ሰብ ከም ዝጠዓስ መስክርሉ ዘየድሊ ፍሉጥ ነገር እዩ። እቲ ምንታይሲ ኣብቲ ንገብረሉ ሰዓት ወይ ቅጽበት ናይ ምዛን ዓቕምና ስለ ዝጎድል እዩ። ካብ ኮነ ኡኡ ካብ ምባል ኣቐዲምና ሕድኣት ክኣስለና ተመራጺ እዩ። ንነገር ብነገር ክንፈትሖ ምስ ንፍትን፣ ነገር ነገር ወሊዱ ኣብ ክትወጽኦ ዘይትክእል ወይ ኣጸጋሚ ነገር ክሸመካ እዩ። ስለዚ ቅድሚ ምቑራጽካ ክልተ ግዜ ዓቅን፣ ቅድሚ ምዝራብካ ክልተ ግዜ ሕሰብ፣ ቅድሚ ዝኾነ ምፍጻምካ እውን ደጋጊምካ የማን ጸጋም ጠምት። ኣብቲ ኣድላይ ሰባት ዘይሃሲ ግና ንዓኻ ኣገዳሲ ኮይኑ ንዝተሰምዓካ ነገር ሓደ ሓደ ግዜ ከይተማእታእኻ ርእሲ ወሲድካ ነቲ ጉዳይ ፈጽሞ። ካብኡ ብዝተረፈ ግና ብስምዒት ንሕማቕ ምዕጣቕ ከምዚ ምባል ምጥዓስ ደሓር ትርጉም የብሉን። ኣታ እንታይ ገይረ? ኣንታ ኣብ ምንታይ ጉዳይ ኣትየ? ኣቱም ሰባት እንታይ ፈጺመ? ኡፍ፣ ኦሮማይ። ኣቱም ሰባት እንታይ ሕጂ ክገብሮ? ሰባት ከርእዩኒ ዶ ይኾኑ? ኣታ ደሓን ዶ ይኸውን? እንዳበለ ብፍርሕን ጭንቀትን ምንፍጥፋጥ ደኣ ቀጸለ። መወዳእትኡን መኪንኡ ኣብ ገሊኡ ዓሽጉ ናብቲ መካፈልቲ ሽግረይ ዝብሎ ንሱ መስተ ዝርከበሉ ባር ደኣ ኣበለ። ኣብቲ ባር ኮይኑ ነዚ ዊስኪ እንዳጨለጠ የዕለበጠ፣ ሰማይ ተደፍአቶ፣ መሬት ተኸፊታ እንተትውሕጦ ኣይምጸልአን። እንታይ ከም ዝገብር ሕርብት በሎ። ነቲ ጣውላ ደሳሰቖ፣ ጸጉሩ ሃርከፍ ሃርከፍ ኣበለ። መሊሱ ነዚ ኣልኮላዊ መስተ ሓወሰ። ኣብ መጨረሽትኡ ሰብ ቀቲለ ኣብዚ ዓዲ ኣበይ ክነብር ኢሉ ስለ ዝሓሰበ፣ ምእንቲ ርእሱ ፕሮሰስ ኣሊጦ ምብጋስ ጥራሕ ስለ ዝተረፎ ክኸይድ በቃ ኣብ ዝብል ውሳነ በጽሐ። ሊድያ ሊድያ ገልታዕታዕ ኢላ ምስ መሓዛኣ ኣብ ሱዳን በጺሓ ናብ ሊብያ እንዳኸደት ከላ ተታሕዘት። ምኽንያት ስደት ወዲ ሰብ ብዙሕ እዩ። ገለ ካብኡ ኸኣ ከም ገለ ኢልካ ምስ ትበሳጨ ወይ እቲ ዘለኻዮ ኩነታት ምስ ዘይጥዕመካ ካብቲ ጉዳይ ክትሃድም ክትብል በቃ ሃጽ ኢልካ ኣብ ዘይሓሰብካዮ ቦታ ትበጽሕ። ናይ ሊድያ ጉዳይ ከምኡ እዩ። ተሰዲዳ ናብራ እንዳመርሐት ከላ ብሰንኪ ፍቕሪ፣ ብሰንኪ ሳሚ ካብቲ ገዝኣ ብዘይሓሰበቶ ግዜ ሃጽ ኢላ ዝወጸት። መንገዲ ናብ ሱዳን ገልታዕታዕ ነይሩ። ዝኸፍአ እንተበልካ ዝገደደ ይመጽእ ከም ዝበሃል፣ መሬት ሰላም ኣሎ ኢላ ናብ ሊብያ ምስ ነቐለት፣ ምስ መሓዝኣ ፖሊስ ሱዳናውያን ስለ ዝሓዝዋ ከም ዝሓብኣ ኣብ ቤት ማእሰርቲ ተዳጉነት። በጽሓዮ ዝበለካ ኢኻ ትበጽሕ። ስለ ዝኣገርገርካ፣ ዝገዓርካ ዝፍታሕ ነገር የለን። ወዲ ሰብ ብዝጠቅምን ዘይጠቅምን ክጭነቕ ጽቡቕ ኣይኮነን። ርኸብ ሰኣን መፈጸምታኻ ጽሕፍቶኻ ፍሉጥ እዩ። 1000 ዓመት ኣይትነብር። እታ ኣብዛ ምድሪ ትጸንሓላ ግዜ ፍልጥቲ እያ። ጸኒሕካ እንተ ተባሂልካ 100፣ ክሳብ ሕጂ 20፣ 30፣ 15 ገለ በጺሕካ ትኸውን። እዘን ዝሓለፋ ግዜያት ከምቲ ክትኮኖ ዝግብኣካ ኔርካ ኣሕሊፍካየን፣ ንዝመጽእ ከምኡ እዩ። ስለዚ ሸበድበድ ሸቀልቀል ገዲፍካ ብዘለካ ኣመስጊንካ ሸና ኢልካ ነዚ ግዜ ሕለፍ። ፍታሕ ክተምጽኣሉ ንክትኽእሎ ነገር ፍታሕ ግበረሉ፣ ክትልውጦ ንዘይትክእሎ ድማ ኣሜን ኢልካ ተቐበል። በቃ ዓለም ከምኡ እያ። ብኣኻ ዝተጀመረ ሓድሽ ነገር የለን። ከምኣ ኢሎም ሓሊፎም ንስኻ እውን ክትሓልፍ ኢኻ። ካብ ኮነ ንሰናይ ነገር ተዓጢቕካ ዘምጽኣካ ጌርካ ብዘይ ምጭናቕ ህይወትካ ምራሕ። ካብ ፍቕሪ ክትሃድም ኢላ ሊዱ ኣብ ሕማቕ ቦታ ወዲቓ። ካብ ገንዘብ ሓሊፎም ሰብነታ ወሓግዋ። ዝረኣየ ዘበለ ዓይና ኣውደቐላ። ኣንታ ፈጣሪ ኣቦይ በጃኻ ካልእ ዝኾነ ይኹን ካብዚ ቦታ ኣውጽኣኒ እንዳበለት ኣብ ካልኢት ካልኢት ኣምሪራ ጸሎት ምስ ኣብዝሐት ነቲ ተምልኾ ኣምላኽ መቸም ወዮ ደኣ ፍጡር ወዲ ሰብ ኣብ ጸገሙ ጥራሕ ንፈጣሪ ይጽውዕ ኮይኑ እምበር እቲ ጨኪኑ ዘይጭክን ኣምላኽ ሓደ ሕያዋይ ፖሊስ ስለ ዝፈጠረላ ዋልታ ዝኾና ክትረክብ ግዜ ኣይወሰደትን። ገለ ገይሩን ከም ዘውጽኣ ቃል ኣተወላ። ኣብርሃም ፍቕሪ ናይ ኤደን ቀስ እንዳበለ ኣብ ልቡ ኣትዩ ኣብ መላእ ኣካላቱ ምስ ደሙ ስለ ዝተሓወሰ በቃ ክትስእ ገሊኡ ሰብ በስመኣም ክብል ከሎ ገሊኡ ናብ ሞባይል ዝጓየ ንሱ ድማ ሽማ ዝደጋግም ክድቅስ ከምኡ ክሰርሕ ከምኡ ወረ ምስ ሰባት ከዕልል ከሎ ከይተረፈ ሽማ ካብ ኣፉ ኣይጠፍእን እያ። ፈለጥቱ ዘበሉ ብጣዕሚ እዮም ተገሪሞም። ብሕጽር ዝበለ ተራ ፍቕሪ ዘይኮነ ሂዝዎ ዘሎ ምሽ ኣሎ ሓው ሓው ቃል ቃል ባል ባል ዘብል እምበር። እምበኣር ናብ ኤደን ክድውል እንዳበለ ከሎ ኤስሮም ብስኽራን መንፈስ ደዊሉ ፕሮሰስ ትገብሮ ዘለኻ ኣቋርጽ ምስ በሎ ምስ ገንዘብካ ኣብ ጉድጓድ እቶ እምበር ሰማይ ምድርን ይላገብ ኣይከቋርጾን እዩ ክብል እዩ ምላሽ ሂቡ ኣብ እዝኑ ዓጽይዎ። ኣቋርጽ ትብል ዘረባ ኣብዚ ሕጂ ሰዓት ኣብ ልቡ ሰፈር የብላን። ንሱ የእትዩ ካልእ እንዳሓሰበ ግደፋ ክብሎ ዘይከውን ነገር እዩ። ዋላ እኳ ንገንዘብ ኢሉ እንተኣተዋ ኮይኑ ግና ንኩሉ መበገሲ ኣለዎ ድዩ ዝበሃል ምኽንያት ገይሩ እንሆ ሕጂ ድማ ኣብ ክወጾ ዘይክእል ፍቕሪ ጥሒሉ ባዕሉ ይፈልጥ ኣሽሓት ገንዘብ ጥራሕ ልቢ ኤደን ኣረክቡኒ ዝብል ዘሎ ናይ ዕላል ሸውሃቱ ስለ ዝተረገጠ ናብ ኤደን ምድዋል ገዲፉ ናብ ጉዳዩ ደኣ ኣበለ። ኤደን ሳሚ ተታሒዞም ናብ ሕጹጽ ቀዳማይ ረድኤት ዝግበረሉ ክፍሊ ኣምሪሖም። ኮይኑ እውን ናታ ደሓን ስለ ዝነበረ ተዓሺጋ ቀልጢፋ ወጺኣ። እንተ ነብሱ በጃ ዝገበረ ሳሚ ግና ክበራበር ኣይተረኣየን። ኣብ ኮረድዮ መተሓላለፊ ኮይና ናብዝን ናብትን በለት። ኮፍ ትብል ብዘይ ልባኻ መሊሳ ሓፍ ትብል። 10 ኣጻብዕታ ገይራ ኣብ መንጎ ጸጉራ ኣእትያ ሓርከፍከፍ ትብል እሞ መሊሳ ኣብ ሽምጣ ሒዛ ደው ትብል። ጸኒሓ ድማ ኢዳ ኣጣሚራ ንቕድሚት ንድሕሪት ተበዝሕ። እዚ ግና ምስናይ ንብዓታ እዩ። ንብዓታ መኮብለሊ ስኢኑ እምበር ካብ ውሽጣ ተጸንቂቑ እንተ ዝጠፍእ ኣይምጸልአን። እቲ ምንታይሲ ሕጅስ እኳ ዘበኪ ነገር ካብ ቀደማ ብዝጠቅም ዘይጠቅም ጫጭ ስለ ትብል እዩ። ኩሉ ግዜ ኣብ ቀረባ እያ። እቲ ትዛረቦ ፍረ ነገሩ ዘይርዳእካ እምበር ካብ ምሕትፍታፍሲ መኣስ ተሓሪማ። በቲ ዘላቶ ደረጃ ከይትጽለል የፍርሓካ። ልዕሊ ዓቐን ተረቢሻ ተጨኒቓ እንተተጸበየትኳ ዝኾነ ደሃይ ሒዙ ዝቕልቀል ሓኪም ግና ክትርኢ ኣይከኣለትን። እዚ ከምዚ ኢሉ ከሎ ብጉዳይ ወዲ ገዝኣ ስለ ዝደወለ ብተብተብ ኩሉ ምስ ሓበረቶ ብስንባደ መጻና ኢሉ ቴሌፎን ዓጸወ። ኣንታ ፈጣሪ ኣቦይ፣ እንታይ ጉዱ? እንታይ ደኣ ማዕረ ክንድዚ ምድንጓይ? እምበርከ ብህይወት ኣሎ ድዩ? ኣታ ኣነ ክጽለል እየ፣ ኣታ ኣነ ክዓብድ እየ። ሳሚ ሓወይ፣ ንኣባ ውጻእ በጃኻ። ኣነ ኤደን እኮ እየ ዝጽውዓካ ዘለኹ። በጃኻ ሳሚ ሓወይ ናተይ፣ ህይወተይ ብዘይ ብኣኻ ዋጋ የብላን። ምእንታይ ክትብል በጃኻ ንኣተስእ እንዳበለት በቃ ገዓረት፣ ነብዐት፣ ጫጭ በለት። ድሕሪ ምእታው 3 ሰዓት ሳሚ ይኸውን ምስ ደቂ ገዝኣ ተኣኪባ ተሓንጢያ እንዳተጸበየት ኮላ፣ ሓኻይም ካብቲ ሳሚ ኣትይዎ ዝነበረ ክፍሊ ክወጹ ምስ ረኣየት፣ ነቶም ዘጸናንቋ ዝነበሩ ኣወዳት ፈንጢሳ ደሃዩ ክትሰምዕ ናብኦም ገጻ ደኣ ብዘይ ልባ ጎየየት።